بسم آب وولد ومنفس قدوس أحد أملاك آمين. بسم آب وولد ومنفس قدوس أحد أملاك آمين. بسم آب وولد ومنفس قدوس أحد أملاك آمين. بكريستوس كريستيان بولد ولدان استسمخوا من يدينا ناي قدس دنجل مريم ناي أسرات دك زخونكم كلكم كريستوساويان ببزلهم موبوتا ناي እግዚአብሔር ሰላምታ ምስኩልኩም ይሁን ካብ ጽባህ ዕለት 25 በቆጻጽራ ግዕዝ እስከ ዕለት 27 እዚ ማለት ካብ ሶኒ እስከ ሮብዕ እንጾሞ ናይ ጾመነ ነውየ መበገሲ ታሪኹ ዝምልከት ሕጽር ብዝበለ ዛዕባ ናይ ትንቢተ ዮናስ نيشتي إذا فيديو تدالي له كلهم كريستوساويان إذن سماعين نخبت إحنا وكل فطر نخبت شير كتجورو بتحتنا يلاو تنبيت يوناس كافتهم أرثوذكساويت بيت كريستيان كومون أم مصحف قدس أو كله كريستيان زأمن له مصحف إزركبناي نبيات مصحفيو كافتم نبيات تباهيلهم مستتقسو أرثوذكساويت بيتكريستيان نتقمل له مصحفتي حدا تنبيت يوناسيو تنبيت يوناس بزعبا حدا تأزاز እግዚአብሔር አይፈጽም ዘበለ ነብይ ዝነግር ታሪኽን بزعبا ዘጋጦሞ መከራን ዝገልጽ መጽሐፍ ስለዝኾነ ካብተን ካልኦት መጽሐፍቲ ትንቢት فيليب زلا ملكع الله زلوا ويو እግዚአብሔር ዮናስ ናብታ ርእስ ከተማ አሶር ዝኾነት ነነዌ ከይድ አዘዞ መንግስቲ አሶር አውራ ጸላኢት እስራኤል ያዝ ነበረት ዮናስ ግና እግዚአብሔር ከምት ዘወሎ ገይሩ ነነዌ አየጥፋንዩ ኢሉ ስለዛመነ ቃል እግዚአብሔር ሒዙ ናብታ ከተማ ከይድ አይፈተውን እንተኾነ ግን ድሕሪ ብዙሕ ተአምራት ደስ እንተይበሎ ትእዛዝ ክፍጽም ከደ እቲ ብዛዕባ ጥፋት ከተማን ነው ዝተዛረው ትንቢት ከም ዘይተፈጸመ ምስራኤ ድማ ተቆጠዐ እግዚአብሔር ብልዕል ፍጥረቱ ሙሉ ስልጣን ከም ዘለዎ ትንቢት ዮናስ አብሪህ ይገልጽ ልዕል ሁሉ ግና እግዚአብሔር አምላኽ ፍቅርን ምሕረትን ከም ዝኾነ ንጸላእቱ ህዝቡ ከዓ ካብ ምጥፎምስ ምምሓሮምን ብድሓኖም ከም ዝፈቱ ይገልጸልና ኣብ ትንቢት ዮናስ ምዕራፍ 1 تصحيفهم نرخو كاب حدا قصر حدا سكاب كل تبزلو كم زي زبل قال እግዚአብሔር ናብይ ዮናስ ወደ አማቴ መጸ ተስ ናብታ ዓባይ ከተማ ናምነነዌ ኺድ ከፋታ ኣብ ቅድመይ በጽሕይሞ ኣብ ልዕሊ አስበኽ ዝብል ናይ እግዚአብሔር ቃል ናብይ ዮናስ መጸ ዮናስ ግና ካብ ገጽ እግዚአብሔር ከሃድም ናብ ተርሴስ ተልዓለ ናብ ኢትዮጵያ ከዓ ወረደ ናብ ተርሴስ እንተሐልፍ መርከብ ድማ ረኸበ ካብ ገጽ እግዚአብሔር ምን ተሃድም ምስአቶም ናብ ተርሴስ ከይዱውን ዋጋ ከፊሉ ናብ መርከብ አተወ እግዚአብሔር ድማ ናብቲ ባሕሪ ብርቱዕ ንፋስ ሰደደ እታ መርከብ ክትስበር ክሳዓት ትቀርብ ኣብቲ ባሕሪ ብርቱዕ ማዕበል ኾነ እቶም መርከበኛታት ድማ ፈርሑ ነፍሲ ወከፈው ነና አምላኾም ተመሃለሉ ክብደት እታ መርከቦም ምእንቲ ከቅልለሎም ከዓ አውሽጣ ዝነበረ ቁሑ ናብ ባሕሪ ደርበይዎም ዮናስ ግና ናብቲ ታሕተዋይ ክፍልታ መርከብ ወሪዱ ከቢድ ድቃስ ደቂሱ ነበረ እቲ ሓለቃ መርከብ ከዓ ናብኡ ቀሪቡ ንምንታይ ትድቅስ ተስ ምናልባሽ እግዚአብሔር ከይንጠፍ እንተዘከረና ስም አምላኽካ ጸውዕ በሎ ንስንሳቶም ድማ እዚ መከራዚ ብሰንክመን እዩ መን ከም ዝረኸበና ምእንቲ ክንፈልጥስ ንዑ ዕፃን ንዋደቕ ተባሃሉ ሽዑ ዕፃው አዋደቑ እታ ዕፃ ከዓ ዮናስ ወጸት
ንሳቶም ከዓ ቤዛኻ ንገረና ዝረኺብና ዘሎ መከራስ ብሰንኪ መን እዩ ስራሕኻ እንታይ እዩ ካበይኻ መጺኻ ሃገርኻ ኣበይ እዩ ካብ ምን ወገን ከኢኻ ኢሎም ጠየቕዎ ንሱ ከዓ ኣነ ዕብራዊ እየ ነቲ ባሕርን ንቑፅን የብስን ዝፈጠረ ነቲ ባሕሪ ንቑፅ መሬትን ዝፈጠረ ንኣምላኽ ሰማይ እግዚአብሔር ዘምልኽ እየ በሎም ሽዑ እቶም ሰባት ንሱ ካብ ገጽ እግዚአብሔር ይሃድም ከም ዘሎ ባዕሉ ስለ ዝነገሮም ፈሊጦም ነበሩ የመናውን ፈርሑ እሞ ስለምንታይ ደኣ እዚ ገበርካ በልዎ እቲ ባሕሪ ማዕበሉ እናበርትዐ ይኸይድ ስለነበረ ከዓ ንሳቶም ባሕሪ ከሃድኣልናስ እንታይ ንግበርካ በልዎ እሱ ድማ እዚ ብርቱዕ ማዕበል ብሰንከይ ከም ዝበጽሐኩም ፈሊጥ ኣለኹም እሞ ኣልዒልኩም ናብ ባሕሪ ደርብዩኒ እቲ ባሕሪ ከዓ ከሃድኣልኩም እዩ በሎም እቶም ሰባት እናቐዘፉ ናብ ምድሪ ክምለሱ ኣበርቲዖም ይጽዕሩ ነበሩ ግና እቲ ባሕሪ ማዕበሉ እናበርትዖም ስለ ዝኸደ ኣይኮነሎምን ሽዑ ኦ እግዚአብሔር ንልምነካ ኣለና ምእንቲ ነፍሲ እዚ ሰብ እዚ ኣይተጥፍአና ኦ እግዚአብሔር ዝፈተኻዮ ጌርካ ኢኻ እሞ ንጹህ ደም ኣብ ልዕልና ይኹን ኢሎም ናብ እግዚአብሔር ተማህለሉ ንዮናስ ኣልዒሎም ድማ ናብ ባሕሪ ደርበይዎ እቲ ባሕሪ እውን ካብ ምንዋጹ ሃደ እቶም ሰባት ከዓ ንእግዚአብሔር የመና ፈርሕዎ ንእግዚአብሔር ድማ መስዋዕቲ ሰውኡ መብጽዓውን ተመጻውዑ እግዚአብሔር ግና ንዮናስ ዝውሕጥ ሓደ ዓብይ ዓሳ ኣዳለወ ዮናስ ከዓ ኣብ ከብዲ ዓሳ 3 መዓልትን 3 ለይትን ገበረ ዮናስ ኣብ ከብዲ ዓሳ ኮይኑ ናብ እግዚአብሔር ኣምላኹ ጸለየ ከምዚ እውን በለ ብግዜ መከራይ ናብ እግዚአብሔር ኣምላኸ እወኹ ንሱ እውን ሰምዓኒ ኣብ ከርሲ ሲኦል ኮይነ እወኹ ንስኻ እውን ድምፀይ ሰማዕኻ ንስኻ ናብቲ መዓሞቕ ናብ ልቢ ባሕሪ ደርብኻኒ ወሓይ ዝኸበብኒ ኩሉ ማዕበልካን መጎድካን ብልዕለይ ሓለፈ ኣነ ከዓ ካብ ቅድሚ ዒንትኻ ተሰጎግኩ ግና ናብ ቅዱስ መቕደስካ መሊሰ ክጥምት እየበልኩ ማያት ክስካዕ ነፍሰይ ኸበውኒ መዓሞቕ ኣብ ዙርያ ነበረ ሳዕሪ ባሕሪ እውን ናብ ርእሰይ ተጠምጠመ ናብ መሰረት እምባታት ወረድኩ ኣብ ምድርን ኣብ መወርወሪታትን ንዘላለም ተዓጸኹ ኦ እግዚአብሔር ኣምላኸይ ንስኻ ግና ንህይወተይ ካብ ጉድጓድ ኣውጻኻያ ነፍሰይ ኣብ ውሽጠይ ምስ ዝሓለት ንእግዚአብሔር ዘከርክዎ ጸሎተይ ናባኻ ናብ ቅዱስ መቕደስካ ትዕረግ እቶም ከንቱን ሓሰትን ዝሕሉ ምሕረቶም ይሓድጉ ኣነ ግና ብምስጋና ቃል መስዋዕቲ ክስወልካ እየ ነቲ ዝተመጸባዕኽዎ ከዓ ክህብ እየ ድሕነት ካብ እግዚአብሔር እዩ ሽዑ እግዚአብሔር ነቲ ዓሳ ኣዘዞ ንሱ እውን ዮናስ ናብቲ ንቑፅ ምድሪ ተፍኦ ዮናስ ንኻልኣይ ግዜ ከምዚ ዝብል ናይ እግዚአብሔር ቃል ናብ ዮናስ ንኻልኣይ ግዜ ከምዚ ዝብል ቃል መጸ ተስእ ናብ ነነዌ ናብቲ ዓባይ ከተማ ኺድ ኣነ ዝነግረካ ስብከት ስበኸላ በሎ ዮናስ ድማ ኣብ ምዕራፍ 3 ተጻሒፉ ከም ንረኽቦ ድማ ዮናስ ንእግዚአብሔር ከም ዝተኣዘዞ ንኻልኣይ ግዜ ከዓ ከምዚ ዝብል ቃል እግዚአብሔር ናብ ዮናስ መጸ ተስእ ናብ ነነዌ ናብቲ ዓባይ ከተማ ኺድ ኣነ ዝነግረካ ስብከት ስበኸላ በሎ ዮናስ ድማ ከምቲ ቃል እግዚአብሔር ተስኡ ናብ ነነዌ ኸደ ነነዌ ግና መንገዲ 3 መዓልቲ ትወስድ የመና ዓባይ ከተማ ነበረት ዮናስ ናብታ ከተማ ከኣቱ መንገዲ ሓንቲ መዓልቲ ምስ ተጓዓዘ ኣብ ውሽጢ ዘን 3 መዓልቲ እዚኣተን ነነዌ ክትግልበጥ እያ ኢሉ ኣወጀ
ሰብ ነነዌ ከዓ ንእግዚአብሔር አመኑ ጾም ድማ አወጁ كلهم سباتون كاب عبيتهم مسكابن اشتم وجه تخدنو ازورزي ناب نغوس ننوي بصحه نسو دما كاب زفانو تسيو لبس منغستو قنططه وجو تخدينو ناب حمخش تقمطه اب هزن نوي خا بتزاز نغوس مكواننتن كمزي زبل اواج اوجه سب وي انسسا حدكو يطعم مغواسه خفتي خونه مغواسه باغع زخونه ايطعمو ايفورو مايونه يستيو سبن انسسان وچ يكدنو عاويلوم دما ناب እግዚአብሔር يويو نفس وقفهم كاب كوف منجدون كابتي ابيدو زلو غفعن يملس እግዚአብሔር انت تملسن انت تناسحن نحنا خينطف دما كاب غهور قطعو انت تملسن من يفلت እግዚአብሔር كاكوف من قدوم كمستملسو قبروم رأي እግዚአብሔር ونتي زو خور دلو ميلو تناغير وزنبر خفو نگر تناسيحو اي قورون وينغن زي نگر زي نيناس اي حقوسون يمناون تقطع ازي معراف 4 تنبيته يوناس كم نرخو نيوناس يحقوسون يمناون تقطع بزي نا እግዚአብሔር ስራሕ ናብ እግዚአብሔር ድማ ኦ እግዚአብሔር ልምነካለሁ እቲ ኣብ ሃገር እንተለኹ ተዛረብኩስ ዚዶ ይኮነን ለጋስን ሮሮን ቁጣዓ ደንጓይን በዓል ዓብይ ምህረትን ክፍአት ካብ መምጻት እናሰ አምላኽ ከም ዝኾንካ ስለዝፈለጥኩ እየ አቀዲመ ናብ ተርሴስ ዘሃደምኩ ኦ እግዚአብሔር ባርከስ ሕዚ ካብ ህይወት ምንባረስ መማት ይሕሸኒ እዩሞ ልምነካለሁ ንነፍሰይ ካባይ ውሰድ ዳይሉ ጸለየ እግዚአብሔር ድማ ብስሩ ክትቆጣዕ ዶ ይግበካ እዩ በሎ ዮናስ ካብታ ከተማ ንወገን ምብራቅ አቢሉ ወጸሞ አባ ተቀመጠ ነባዕሉ ድማ ዳስ ገበረ ነታ ከተማ ዝወርዳ ክርኢኻ ኣብ ትሕቲ ጽላላ ተቀመጠ እግዚአብሔር አምላኽ ዮናስ ርእሱ ተጽልሎሞ ካብ ጭንቅ ከተድሕኖ ኢሉ ሓንቲ ተኽለ ሓምሓም አብቆለ ኣብ ልዕሊኡ ከም ተዓብድ ድማ ገበራ ዮናስ ውን በታ ተኽለ ሓምሓም የመና ተሐጎሰ ግና ንጽባሐይቱ ምስወግሐ አምላኽ ሓሰኻ ዳለወ ነታ ተኽሊ ድማ እቲ ሓሰኻ በልዓ ንሳኻ ነቐጸት ፀሐይ ምስ በረቀት ድማ እግዚአብሔር ዘቃጽል ንፋስ ምብራቅ አዳለወ እታ ፀሐይ ዮናስ ርእሱ ክሳዕ ዝዞሮ ወቅዕቶ ንሱ ውን ዋዕሉ ሞተሞኒዩ ካብ ህይወት ምንባረስ መማት ይሕሸን በለ እግዚአብሔር ዮናስ بحقي بزعبا إذا تخلزيا كتقطع عدي يقبك بزعبا تخل حم كتقطع عدي يقبك كأيو بولو يوناس دما كسع موت قطع يقبني يبلا እግዚአብሔር ንስኻ በታ ዘይደኸም ካላን ዘይዕበ ኻያን በሓንቲ ለይቲ ዝበቆለት በሓንቲ ለይቲ ድማ ዝጠፈአት ተኽሊ ሓምሓም ሓዘንካ ኣነኸ ነታ ዓባይ ከተማ ነነዌ የማኖም ካብ ጸጋሞም ክፈልዩ ዘይኽእሉ ካብ 120 ሽሕ ዝበዝሑ ሰባትን ብዙሓት እንስሳን ዘለዋ ክርህርህላ ዶ ይግብእንን በሎ سمعناዮ ቃል እግዚአብሔር በልቦናና ይሕደር نسبعنا نوي استلمنا أملاخ نتمكر أزركب مدر حبيشة على الله هزوي كابز اللو سببان مكران كابز اللو سلام سنتن نخدنا قفو نيجزي أبيهر تعاتيقنا كمتي ننوي هزونا نوي صوم نخنصوم نيجزي أبيهر يحجزنا عين اللبونا نيبرهلنا مستو عليها بنا كلنا تعاتقنا كنصوم يلابوكم እግዚአብሔር ይርዳና ናይ ሰላም አምላኽ ናይ ሰላም ንጉስ እግዚአብሔር ሰማይን ምድርን ዝፈጠረ አምላኽ ምሕረቱ ኣብ ኢዱ ዝኾነ መዓቱ ዝረሐቀ አምላኽ መዓትና ይረሐቀልና ሰላም ይመልሰልና
وسبحات لإግዚአብሔር سلام إግዚአብሔር مس كلهم يخون يغني لنا